مناسي عفار بعوت مس زقسقس زلو جigna سراويت تግራይ ተሰሊፎም ካብኦም ዘድል ኩሉ ዓይነት መስዋዕት ንምኽፋል ከም ዝተዳለው አረጋጊጾም እቶም መናእሰይ ንፋሽታዊ ጉጅለ አብይ አሕመድ ፊት ንፊት ዝቃለስን ክብረ ዓፋር ዝጣበቅን ኃይል ንምጥያሽ ኩሉ መንእሰይ ዓፋር ናብ ዘይተርፍ ታሪኻዊ ዓወት ክጽምበር ድማ ጸዊዖም ኣለው ስባጋድስ በላይ ህዝብ ዓፋር ምስ ሰራዊት ትግራይ ተሰሊፉ ፋሽስታዊ ጉጅለ አብይ አሕመድ ንምቅባጽ ባዕሉን ንምምሕዳርን መሰል ዓርሰ ውሳኑን ንምርግጋጽን ብዓወት ምስ ዝግስግስ ዘሎ ሰራዊት ትግራይ ተጸምቢሮም ከም ዝቃለሱ መናእሰይ ዓፋር አረጋጊጾም ወከልቲ መናእሰይ ክልል ዓፋር ዞን 4 ምስ ቴሌቪዥን ትግራይ ኣብ ዘካየድዎ ቃለ መሕተት ህዝብ ዓፋር ኣብ ጎኒ ህዝቢ ትግራይ ተሰሊፉ እቲ ቃልሲ ዝሓቶ ኩሉ ዓይነት መስዋዕትን ንምኽፋል ከም ዝተዳለው ተዛሪቦም የዓፋር ህዝቢ ትግሉን መቀላቀል ይፈልጋል ፍላጎቱን ብቻም ሳይሆን ወደ ተግባር ለመቀየር ነው እዚህ መጣነው ህዝብ ዓፋር ናብ ተቃልሲ ክጽምበር ይደልዩ ድልይ ጥራሕ እንተይ ኮነስ ናብ ተግባር ንምቅያሪና ናብዚ መጺና ግንባር ተሰሊፉ ዝቃለስን ስራሕቲ ፖለቲካዊ ምንቅስቃስ ዘሳልጥን ነዝውን ልክዕ ከመ ሰራዊት ትግራይ ክንውደብ ናይ ሰራዊት ትግራይ ልዑል ድጋፍ ይድልየና ቤት መስማር ፋንትረሲ ፍሪሃቶ ረሲ አዋይለን ይሄን ሐዱ ህዝቢ ዓፋር በአመራርሓ ብልጽግና ዝንዛሕ ዘሎ ፕሮፓጋንዳ ሓሶት ከይተዓሸወን መገልገሊ ጥፋት ዕላማኦም ከይንውዕል በጥንቃቐ ምስ ሰራዊት ትግራይ ተሰሊፍና ከንቃለስ ይግባእ ህዝብ ትግራይ ዘካይዶ ዘሎ ፍትሓውን ህዝባዊ ቃልሲ ብምድጋፍ ህዝብ ዓፋር ደጀንነቱ አጠናኺሩ ከም ዝቕጽለሉ ዘዘኻኸሩ እቶም መናእሰይ ኩሉ መንእሰይ ዓፋርውን ምስ ጅግና ሰራዊት ትግራይ ተሰሊፉ አካል እቲ ዘይተርፍ ታሪካዊ ዓወት በዓል ዋና ንክኸውን ናብቲ ቃልሲ ክጽምበሩ ጻዊዒት አቅሪቦም ፊት ለፊት መግጠም የሚችል ኃይል መፍጠር አንድ ፖለቲካ የዓፋር ምሁራን ፊት ንፊት ዝጋጠም ተቃላሳይ ብምፍጣር ምሁራን ዓበይቲ ዓድን መራሕቲ ሃይማኖትን ኩሉ ዘሳተፈ ክብረ ዓፋር ዝጣበቅ ቃልሲ ክካየድ ይግባእ ቅድሚ ሕዚ ካብ ዝነበረ ዝሐሸ ታሪክ ነመዝግብ ንኽእል ኢና ሓድሽ ታሪክ ንኽነመዝግብ እውን ኣብ ጎኒ ሰራዊት ትግራይ ክንስለፍ ግድን ዝኾነሉ ሰዓት ዝበጻሕና ይመስለኒ አዲስ ታሪክ ለመስመዝገብ ሰራዊቱ ከሰራዊቱ ጎን መቆም ግድ የሚል በሰዓት ላይ የደረስን ይመስለኛል ከማገላልጻቶም መናሰይ ጅግና ሰራዊት ትግራይ ጸላቱና ደምሰሰ ከባብታት ዓፋር ካብ ፋሽታዊ ጉጅለ አብይ ነፃ እንተውፅእን ብዓወትን ትክስክስን ዘርእዮ ዘሎ ጽቡቕ ስነ ምግባርን ህዝባውነትን ለህዝቢ ዓፋር ዝለዓለ ተቐባልነት ከም ዝረኸበ ረድዮም ክንደዕት ጓሕቴሪሄ ሲንሳዕ በይቱም መማትናይ ሲንመትራክቱም መማትናይ ሲንፈራክ መማትናይ ሰራዊት ትግራይ ከተማታት ዓፋርን ትቆጻጸር ዝመንዝዖ ከፍቲ የለን ህዝብና ንምጉዳ አይመጸን በሐሶት ፕሮፓጋንዳ ተታሊሎም ካብ ከባቢኦም ዝተፋናቀሉ ወገናትና ናብ ቦታኦም ኣብ ምምላስ ይርከቡ ካብ ዝሓሊፉ መሰራዊት ትግራይ ድማ ክንስለፍ ይግባእ ህዝብ ባይቀበለው ኑሮ ሰራዊት ትግራይ ህዝብ ዓፋር ተዘይቅበሎ ከምቲ በዓወት ዝመጾ በዓወት አይመገስገሰን ነይሩ ኣብዚ ሕዚ ህዝብ ዓፋር ካብ ሰራዊት ትግራይ ምፍላይ አይካልን ህዝብ ዓፋር ደጀን ኮይኑ እዩ ሰራዊት ትግራይ እውን ዓለም ለኻዊ ወታደራዊ ዲሲፕሊን ዝተዓጠቀ እዩ መባል ይካል የትግራይ ሰራዊት ግን በዓለም አቀፍ ወታደራዊ ዲሲፕሊን ተጻና ማለት ይችላል ሰራዊት ፋሽታዊ ጉጅለ አብይ አሕመድ ውልቀ መላኽ መንግስቲ ኢሳያስን ከምኡውን ተስፋሕፋሒ ኃይለ መሓራን ኣብ ዝሓለፉ ናይ ግፍዕን ጨፍጫፍን ኣዋርሕ ኣብ ልዕሊ ህዝቢ ትግራይ ዝፈጸምዎ ኢሰብኣዊ ተግባራት ከም ዝሕዘኖም ዝገለጹ እቶም መናእሰይ ዓፋር ፋሽታዊ ጉጅለ አብይ ብፍላይ ንህዝቢ ትግራይ ኢትዮጵያዊ ከም ዘይኮነ ቆፂሮም ባዕዳዊ ወራሪ ሰራዊት ዓዲሞም ዝፈጸምዎ ዘስካሕክሕ ግፍዕን ጨፍጫፍን ብዘርኢ ምጽናት ኣብ ቅድሚ ዓለም ለኸ ቤት ፍርዲ ክቐርቡ ይግባእ ኢሎም